سلام تخاتلتي هيلن تايمز كمي تخونو انباركس نلومون نعاهم يمهري زبلنا مدب قريمنا لكم علينا مو كتكاتلونا بخبر نعدم قال حقتات بزعبا زبئن كم اون منالبات هاندبت زبئي ابزقوان فنا قداي كي نخون نقبرو ميلاتات زبلن كالنيمو نا مدبنا كنبلكم زبئي حد كابتوم اب كفل عالم اسيان افريكا انزركب حرفاف جوغر زلوو نكلب زمسل بلع سغا زخونه انسسا እዩ زبئي بتناي كاب جنبي غفيت كاوي دما أراريخ مبلع لمدتات እዩ ዝፍለጥ زبئي نوعت ناي قدميت محور كمون نتي زهادنو نمغززاين نمسكامن زحجز حيال كساد منكوبن كم زلو እዩ ዝፍለጥ አዛብ ዘይሕለሉ እንስሳታት እዮም ንቦታ ገዳይ ንምፍላጥ ቡልጽ ትርኢትን መስማዕን ከምውን ሽታን ዘለዎም እንስሳታት እዮም ብዘይካ ዝውን ክኢላታት ሃደንቲ እዮም ኩሎም አዛብ ዳርጋ ብለይቲ ወይ ድማ ኣብ ጸላም ዝነጥፉ እንስሳታት እዮም ኣብ ኣመጋግባ መስተውዓሊ ሆንጡይ ከምውን ኣጋጣሚ ዝረኽቡ ወይ ድማ ተበላጽ ብኾኑ እዩ ዝፍለጥ زبئي بتداغاغامي مسبات يرخب እዩ እቲ ትኳዕ ወይ ድማ ዝስሕቕ زبئي ካብ ኩሉ ዓሌታት زبئي እቲ ዝዓበየ ምዃኑ እዩ ዝሕበር ካብ ድኳናት መግቢ ይሰርቕ ጥሪት ይሰርቕ ሓሓሊፉ ንሰባት ይቐትል ከምኡውን ጓዓፍ ዝበልዕ እዩ ኣብ ኬንያ ዝርከቡ ማሳይ ዝበሃሉ ዓሌት ዝመትዎም ሰባት ኣክንዲ ምቕባር ኣብ በረኻ ድራር زبئي ንምዃን እዮም ዝድርብይዎም ይኹን እምበር ኣካላት زبئي ባህላዊ ኣርማ ንምርኣይ ከምውን ንመኻን ምፍዋስ ጥበብ ንምሃብ ከምውን ዓይነ ስውራን መገዶም ንኽረኽቡ ዝኽእሎም ፈውሲ ስለ ዝስራሓሉ ዝድለ እዩ ቡናዊ ዝሕብሮም ኣዛብ ብሞት ብዙሓት ጥሪት ዝውቀሱ እዮም እንተኾነ ግን ጠንቂ ናይቲ ሞት እዞም ኣዛብ ከም ዘይኮኑ እዮም ተመራምርቲ ዝገልጹ ብተመሳሳሊ ካብ ሰሜን አፍሪካ ናብ ምብራቅ ገጽካ ክሳብ ሃገረ ሂንዲ ሽራጥ ዘለዎም ኣዛብ ጠንቂ ናይ መስዋር ቆልዑትን ጥሪት ምጥቃዕ ከምውን መቃብር ምፍሓርን እዮም ከም ሳዕቤኑ ናይ ዝኸኣ ገሊኦም ህዝብታት ዳርጋ ንኽጸንቱ መስጎግቲ ወሪድዎም እዩ ሰለስቲኦም ዓይነት ኣዛብ ካብ ዕቕባ ዝተገብረሉ ከባቢ እናነከዩ እዮም ዝኸዱ ዘለዉ ሰለስተ ዓይነት ኣዛብ እዮም ዘለዉ ንሳቶም ከዓ ብናዊ زبئي ሽራጥ ከምውን ትኳዕ ዘለዎም زبئي እዮም ናይ ሎሚ መደብና ብዛዕባቲ ኣብ ሃገርና ኤርትራ ዝርከብ ትኳዕ ዘለዎ ዓይነት زبئي ክኸውን ትኳዕ ዘለዎም ኣዛብ ብዘይካብ ጫካታት ኣብ ደቡብ ክፋል ሰሃራ እዮም ዝርከቡ ንሳቶም ሃሳስ ሽሮዋይ ሕብሪ ዘለዎም መስኡ ድማ ኣብ ቆርበት ነፍሲ ወከፎም ዝፈላለ ኣሰራርዓ ጸሊም ትኳዕ ኣለዎም እተን ደቂ ኣንስትዮ ኣዛብ ካብቶም ደቂ ተባዕትዮ ኣዛብ ዝዓብያ እየን ክብደቱ ክሳብ 180 ኪሎ ግራም ዝምዘን ኮይኑ ንውሓቱ ዳርጋ 6.6 ሜትሮ እዩ ቁመት መንኩቡ ከዓ ዳርጋ 1 ክኸውን ከም ዝኽእል እዩ ዝፍለጥ ትኳዕ ዘለዎም ኣዛብ ብእህታ ብኦይ ምባልን ኪርኪር ምባልን ከምውን ብምጭዳርን እዮም ዝራዳድኡ እዞም ድምጽታት ንሓያሎ ኪሎሜትራት ክጓዓዙ ይኽእሉ እዮም እዋን ምልኦ ወይ ድማ እዋን ጥንሲ ክሳብ 110 መዓልታት እዩ ዝወስድ ዓመታዊ ድማ ክሳብ 2 ኮራኹር እዮም ዝውለዱ ዓጋዜን ልሙድ እኳ እንተኾነ እዞም ትኳዕ ዘለዎም ኣዛብ ግና ካብ ጉማረ ክሳብ ዓሳን ዘሎ ኩሉ ነገራት ይሃድኑ እዮም ኣብ ምብራቕን ደቡብን ኣፍሪቃ ዘለዉ ንመብዛሕትኡ መግቦም ባዕሎም እዮም ዝሃድኑ ዝተፈላለዩ ዓሌት ዓጋዜን ከምውን ኣድጊ በረኻ ንምህዳን እዮም ክሳብ 65 ኪሎ ሜትር ኣብ ሰዓት ሙግያይ እግሮም ዝስዕቡ ንዝደኸሙ ውልቀ ሰባት እውን ከምዘይ ነሓሲ እዩ ዝፍለጥ ሓደ ወይ ክልተ ካብቶም ኣዛብ ምህዳን ዝጅምሩ እኳ እንተኾኑ ኣብ መቕታል ግን ደርዘን ካብኣቶም እዮም ዝነጥፉ ሓንቲ ዓባይ ኣድጊ በረኻ ምስ ዒሎኣ እዚ ድማ ብድምር 370 ኪሎ ግራም ዝምዘን ክብደት ب35 ኣዛብ ኣብ ውሽጢ ፍርቂ ሰዓት
ክትበታተንን ከምኡን ክትብላዕን ከላ ተመራመርቲ ከም ዝረኣዩ እዩ ዝፍለጥ። ናይዚ እንስሳ ዱልዱል ምንጋጉኡን ገፊሕ ኩርምትን ኣብ ኩሉ ክፋል ትሬሳ ከኣቱን እቲ ዓጽምቲ ድማ ኣብ ከስዑ ዘሎ ኣዝዩ ሓፊስ ሃይድሮሊክ ኣሲድ እዩ ዝሕቁቆ። ሓደ ግዜ እዞም ትኳዕ ዘለዎም ኣዛብ ድሕሪ መግቢ ንዝተወሰነ መዓልታት ከይተመገቡ ክሓልፉ ይኽእሉ እዮም። ከመይሲ ከስዖኦም ክሳብ 14.5 ኪሎግራም ስጋ ክሕዝ ይኽእል እዩ። ብልዕቲ ደቂ ኣንስትዮ ብደጋዊ ምስ ናይ ደቂ ተባዕትዮ ይመሳሰል እዩ። ከምኡ እውን እዞም እንስሳታት ንሓድሕዶም ምእንቲ ክምርምሩ ነቲ ዳሕረዋይ ኣእጋሮም ኣልዒሎም ናይ ብልዕቲ ሰላምታ ይገብሩ። እዚ ሰላምታ እዚ ኣብ ማሕበራዊ ህይወቶም ዓብይ ኣገዳስነት እዩ ዘለዎ። እዞም ክልተ ጾታ መስራዓዊ ናይ ዓብላልነት ደረጃ ኣለዎም። እታ ዝተሓተት ደረጃ ዘለዋ ጓል ኣንስተይቲ ካብቲ ላዕሊ ደረጃ ዘለዎ ተባዕታይ ጸብለል እያ ትብል። እታ ዓብላሊት ኣንስተይቲ ብዝከኣላ መጠን ነቲ ገንቢ ወይ ድማ ሬሳ ንበይና እያ ትብሕቶ። እዚ ኸኣ ንኮራኹራ ዝሓሸ መግቢ ከም ዝህልወን እዩ ዝገብር። እቲ ዓብላሊ ተባዕታይ ድማ መብዛሕትኡ ግዜ መጻምድቲ ኣብ ምርካብ እዩ ዝነጥፍ። ንሽድሸ ወርሒ እንኮ መግቢ ኮራኹር ጸባ ኣደ እዩ። ግዳይ ኣብ ዝኸደሉ ቦታታት እቲ ኣደ ካብቲ ስፍራ 30 ኪሎ ሜትር ወይ ድማ ካብኡ ንላዕሊ ርሒቓ ትጓዓዝ። ኮራኹራ ድማ ክሳብ 3 መዓልቲ ከይረኣየትን እያ መዓልታት ትሕልፍ። ድሕሪ 6 ወርሒ እቶም ኮራኹር ካብ ቅትለት ስጋ ክበልዑ ይጅምሩ። እንተኾነ ግን ክሳብ 14 ወርሒ ጸባ ኣደ ጥራይ እዮም ዝሰትዩ። ኮራኹር ደቂ ኣንስትዮ ደረጃ ዲኤን ይወርሳ። ሓደ ግዜ መንእስያት ደቂ ተባዕትዮ ናብ ካልኦት እንዳታት ይጉዕዙ እዮም። ኣብኡ ኸኣ ዝያዳ ናይ ምፍራይ ዕድል ኣለዎም። ሃድበት ዝብኢ ኣብ ዘጓንፈና ካብ መጥቃዕቲ ብኸመይ ንድሕን? ገሊኦም ሰባት ዝብኢ ተረፍ መረፍ ስጋ ጥራይ እዩ ዝበልዕ እዩ ዝመስሎም። እንተኾነ ግን ዝብኢ ተውህቦ ዘለዎ ሃዳና እዩ። ትኳዕ ዘለዎ ማዛብእ ኣብ ኣፍሪቃ ካብ ኩሉ ንላዕሊ ዕዉታት ሃደንቲ ከም ዝኾኑ እዩ ዝንገረሎም። ክሳብ 50 ኪሎ ሜትር ኣብ ሰዓት ልዕሊ 5 ኪሎ ሜትር ክጎዩ ዝኽእሉ እንስሳታት እዮም። ብርታዕ እቲ ሓያል መንጋግኦም ካብ ምንካስ ኣንበሳ ብዕጽፊ እዩ ዝሕይል። እቲ ዝያዳ ዘፍርሕ ድማ ኣዛብእ እንተሃዲኖሞኻ ብህይወት ሃሉ ኣይተሃሉ ብዘየገድስ ክበልዑኻ እዮም ዝጅምሩ። ቀቢላ ዝብኢ በተን ኣንስታ ኣዛብእ እዩ ዝእዘዝ። ከከም ክእለቶምን ጽባቐኦምን ድማ ደቂ ተባዕትዮ ይመርጻ። እዘን ዝስዕባ መምርሒታት ካብ መጥቃዕቲ ዝብኢ ብኸመይ ከም ንድሕን ከርያና እየን። ቀዳማይ ካብ ሰሓቖም ተጠንቀቕ። በዞም ትኳዕ ዘለዎም ኣዛብእ ዝስማዕካ ኪርኪር ድምፂ ኣይትጋገእ። ፈጺሞም ኣይዘናግዑን እዮም ዘለዉ። ኪርኪር ድምፂ መጥቃዕቲ ክወርዶም ከሎ ወይ ድማ ስጋኣት ክስምዖም ከሎ ከምኡ ኢሎም እዮም ዝጽውዑ። ስለዚ ነዚ ብርቱዕ ድምፂ እዚ እንተሰሚዕኻዮ ንቑሕ ክትከውን ኣለካ። ካልኣይ ለይቲ ኣይትውፃእ። ኣዛብእ ናይ ለይቲ ሃደንቲ እዮም። ቀትሪ ክርእዩ ስለ ዘይክእሉ ካባኻ ክሃድሙ እዮም ዝመርፁ። ለይቲ ምስ ኮነ ግን ናይ ምርኢት ግዜ እዩ። ንሰባት እውን ፈጺሞም ኣይፈርሑን እዮም። እቲ ዘሕዝን ግን ኣብ ከም በዓል ኣዲስ ኣበባ ዝኣመሰላ ከተማታት ኣፍሪቃ ግዳም ሓደር ዝኾኑ ሰባት ለይቲ በዛብእ መጥቃዕቲ ይወርዶም እዩ። ስለዚ ድማ ድራር ዝብኢ ከይትኸውን ምእንቲ ኣብ ውሽጢ ኣቲኻ ምድቃሲ ይሓይሽ። ሳልሳይ ሱቕበል። ኣብ ርሑቕ ዕስለ ኣዛብእ እንተሪኢኻ ድምፂ ብምፍጣር ክተፈራርሖም ኣይትፈትን። ኣቓልቦኦም ብምስሓብ ኣብ ልዕሊኻ መጥቃዕቲ ከም ዘውርዱ ጥራይ እዩ ዝገብር። ኣብ ክንድኡስ ሱቕበል እሞ ተዓቆብ። ካብ ርሑቕ ኣሰር ሽታ ክረኽቡ ስለ ዝኽእሉ ንገሊኦም ኣባላት ቀቢላታቶም የናድዩ ወይ ድማ ንግዳይ ክሃድኑ ይኽእሉ እዮም። መዕቆቢ ኣናድሞ ደድሕር መንገድኻ ከም ዘይስዕቡ ድማ ተስፋ ግበር።
رابعي حيال مسل عذاب أبتم دخمات ويدما زحمم أبالات بمتكار إيوم بعسل زهدنو ددحرتهم زنقاس ويدما زحمم ولك أنساتات كساب زترفو نتم قجلة ننوح إيوان إيوم بقويا زسعبوهم سلازم مس قجلة انتدأ هاليخا دلدولن حيالن مسيلكا كترات سعار حموشاي مس قجلة بحبار كن مس زبئي بينخا كتقالة سايتفتن بكلتشعن عصر شوعتن حدا جورج موكويزا استبهال حارستاي نتي أب زيمبابوي زركب حرشو بعسل أزاب أبلع الأخلابات متقعت خورد سمعوا نتم كلهم عسل أزاب بفاس كفرارحهم فتنة نحدا كابتو أزاب اكوان تقودئ اتم زتروفو قنت سهلوو دقو نتي كل السميعم تزيح قزوو نيروم بتامشت تياب موتا نيرو نحدا كابتو أزاب قتلهم اتم زتروفو قن كملتو كيلهم دقو نجورج ناب هوسبيتال وصدوو نسدو ما دحانه أبتا مشت تياغن بزعبا حبرت أقداس تمهرت تمهرة شاد شاي ناب قرب حخر قزيو حتير كامو زبئي كاتاتلكان تهاليو كتحقرأ تخل نوح كم زلا تسفا قبر عذاب كمتم كالوت هادن تأيكونون نقوم محخور زخون تفريو بلوم سلاز دما كحخرو يتصقموم إيو أب حخيركا انت خيلكا كساب وقع حتى أبو كتصنح لك عذاب بمعلت بوزح كوري كم زي كله يترسع أنبا أركس كوبرا تخطاتلتنا نلوم قريبنا هزنبرنا مدب نزي مسل أبزمت بغالق تحستو كسام نراخب سسناي